እስከ ድማ ሎማዓንቲ እዚኣ ዮርዳኖስ ድያ ትበሃል ዋላ መን እያ ትበሃል? ብዛዕባኣ ክንዛረብ ኢና። እሱ ከላይ እንታይ ክንርኢ ኢና? ቅድም ስለምንታይ ከምዚ ጌራ ሽም ጌራ፣ ስለምንታይ ብዙሕ ሰብ ክርእየላ ክኢሉ ክንዛረብ ኢና። ካብኡ ከላይ እቲ ትገብሮ ዘላ ጽቡቕ ድዩ ሕማቕ? ካብኡ ሓሊፍና ከላይ ብዛዕባ ደቂ ተባዕትዮስ እንታይ እዩ? ንምንታይ እቲ ትገብሮ ዘላ ጽቡቕ ድዩ ይኮነን? ንምንታይ ንደቂ ተባዕትዮ ኸ በየናይ ዓይኒ ይርእይዎ? ብዛዕባ ርእይቶምስ ደቂ ተባዕትዮ ብሓፈሻስ እንታይ ርእይቶ ኣለዎም ድማ ክንዛረብ ኢና። ቅድም እዛ ሰብ እዚኣ ትርእይዋ፣ ከምዚ ትርእይዋ ዘለኹም እያ። መንደቕ ድያ ዋላ እንታይ ተለማሚጻ፣ ሜክኣፕ ገለ በቃ ሙሉእ መዓልቲ እሳ እያ ተለማሚጻ ኣብ ዩቱብ ምውዓል ጥራይ እዩ። ካልእ ስራሕ ትበሃል የብላን። ሶሻል ገለ እያ ትበልዕ መስለኒ። ስራሕ ዘለዋ ከማን ኣይትመስልን። ሙሉእ ተተለማሚጽካ ናብ ዩቱብ ጥራይ እያ ትመላለስ ዘላ። እዚ ከላይ እቲ ሒዛቶ ዘላ ርእስቲ ገለ ብዙሕ ኩሉ ግዜ እሳ ብዙሕ ተተራእያላ ብዙሕ ኣብ ቅኑዕ መገዲ ዘላ ወይ ድማ ጽቡቕ ታሽሙ ዘላ ወይ እንታይ ዝበሃል ትትቦ ዘላ መልእኽትታት ጽቡቕ ነገር ዝመስላ ከይህሉ፣ ትተዓሻሾ ከይትህሉ። እሱ ከላይ እንታይ እዩ? ኣብዚ ኤውሮጳ መብዛሕትኡ ሰብ ብጽምዋ እዩ ተበሊዑ ዘሎ። መብዛሕትኡ ወዲ ተባዕታይ ኣፍቃሪ ስኢኑ ሙሉእ መዓልቲ ኣብ ሽቓቕ እዩ ዝውዕል ዘሎ። ብጣዕሚ ሕማቕ እዩ ዘሎ። ነዚ ነገር እያ እሳ፣ ነዚ ብኮ እዚ እያ ረኺባቶ። ነዚ ነገር እምበረይ እቲ ትገብሮ ዘላ ቅኑዕ ዝብሎ ሰብ የለን። መብዛሕትኡ ማለት ዋላ 10 ግዜ ኣወዳ ደቂ ተባዕትዮ ጽቡቕ ኣላ ገለ ተበሉ፣ ደቂ ተባዕትዮ ግን ከምዛ ዓይነት ጓል ኣንስተይቲ ይፈትዉን እዮም። ደቂ ተባዕትዮ ቅድም ቀዳድም፣ ኢን ጀነራል ብሓፈሻ ደቂ ተባዕትዮ ዝፈትዋ ጓል ኣንስተይቲ ካብ ብሓጺሩስ ብዙሕ ብዛዕባ ጾታዊ ርክብ ዘይትፈልጥ ገለ መለ ከምኡ እዮም ዝፈትዉ። ደቂ ተባዕትዮ ሲ ከምዚ ተሪኦም ከመይ ጌርካ ሰለፍካ ከም ዝኽፈት፣ ከመይ ጌርካ ከም ዝድየብ፣ ከመይ ጌርካ ከም ዘብል ተሪኦም ጓል ኣንስተይቲ ኣይፈትዉን እዮም። መመሊስክ እዚ ትገብርዮ ዘለኺ፣ እዚ እሳ ትገብሮ ዘላ ተግባራት፣ እዚኣ ሰብ እዚኣ ትገብሮ ዘላ ተግባራት ደቂ ኣንስትዮ ብደቂ ተባዕትዮ ከም ዝጽላኣ፣ ከም እንስሳታት ኣብ ስቕ ኢለን ናብትን ናብትን ከም በቃ ብጾታዊ ርክብ ክሓስባ ምሉእ መዓልቲ ክግዛእ ናብትን ናብትን ክኸዳ ከም እንስሳ በብዝተረኸበ ወዲ ምስኡ ክድቅሳ ተዘይኮይና፣ ንከምዚ ብዕልግናን ምንዝርናን ተዘይኮይኑ፣ ደቂ ተባዕትዮ ዝፈትዎ ነገር ኣይኮነን ትገብር ዘላ። ምኽንያቱ መመሊስኪ እተን ደቂ ኣንስትዮ ባ ካብ ደቂ ተባዕትዮ ተርሕቕ እየን ዘለኺ። ምኽንያቱ ጓል ኣንስተይቲ ምንዝርና ኣይፈትዉን እዮም። ምንዝርና ማለት ካልእ ብዛዕባ ጾታዊ ርክብ ትፈልጥ፣ ሚእቲ ኩሉ ብዛዕባ ጾታዊ ርክብ ትፈልጥ ነገር ማለት እዩ። ሙሉእ መዓልቲ ምስ ኩሉ ወደ ትበጽሕ፣ ብኩሉ ወደ ዝተተንከፈት ማለት እዩ። እዚ ናይ ምንዝርና ነገር እዩ። ብዛዕባ ጾታዊ ርክብ ትፈልጥ ጓል ኣንስተይቲ ብዙሕ ኣገዳሲ ኣይኮነን። ወዲ ተባዕታይ ጓል ኣንስተይቲ ብዛዕባ ጾታዊ ርክብ ክፈልጥ ኣይደልን። ምኽንያቱ ኩሉ ነብሳ ናቱ እዩ ክገብሮ ዝደሊ። ባዕሉ ከሪኣ እዩ ዝደሊ። ወዲ ተባዕታይ ልዕል ክብል እዩ ዝደሊ። ልዕል መበሊኡ ድማ ሓደ ካብኡ እዩ እዚ። ምኽንያቱ ዘይትፈልጦ ነገራት ከሪኣ፣ ዘይትፈልጦ ነገራት እዚ ከም ዝመስል፣ እዚ ከም ዝብል ክብላ ከሎ ጽቡቕ እዩ ዝስምዖ ወዲ ተባዕታይ። ምኽንያቱ ኩሉ ግዜ ወዲ ተባዕታይ ኣትሊስት ኣብ ገዝኡ ሓላፊ ክኸውን እዩ ዝደሊ። ኣብ ሰበይቱ ናቱ ጥራይ እዩ ክትኾን ዝደሊ። ዝኾነ ሰብ ዘርኣያ፣ ብዝኾነ ሰብ ዘይተተንከፈት ክትኾነሉ እዩ ዝደሊ። እዚ ብዙሓት ደቂ ተባዕትዮ ምናልባት ደቂ ተባዕትዮ ኣብ ድንግልና ኣብ ከምዚ ኣይግደሱን እዮም ክትብሊ ትኽእሊ። ምኽንያቱ ዝኾነ ወዲ ትፈልጥዮ ወዲ ከይድኪ ሓንቲ ጓል ኣንስተይቲ ድንግል ዝኾነትን ሓንቲ ጓል ኣንስተይቲ ድንግል ዘይኮነትን ካብ ክልቲአን ኣየን ትሕሸካ ኢልኪ እንተምሪጽክዮ፣ ሓደ ዓይነት ጠባይ ዘለዎን ሓደ ዓይነት ባህሪ ዘለዎን ኩሉ ነገረን ተመሳሳሊ፣ ነታ ድንግልና ዘለዋ ጓል ኣንስተይቲ ክመርጽ። ምኽንያቱ ወዲ ተባዕታይ ናይ ንብረትኪ ናይ መሸኒ ምግፋሕ ኣይኮነን። እቲ ስብእነት ማለት እዩ። እቲ ዝስምዓካ፣ እቲ ዝስምዖ ንዕኡ ማዕረ ክንደይ ጽቡቕ ነገር ዝስምዖ፣ ካልእ ሰብ ዘይተንከፈኪ ተኾይንኪ፣ በቃ ናተይ ካልእ ሰብ ትበሃል ኣይተንከፋን፣ ኣነ ጥራይ ተንኪፈያ፣ ናተይ ጥራይ እዛ ጓል ኣንስተይቲ ንኽብል ጥራይ ማለት እዩ። ስቴትስ ማለት እዩ። ንሱስ ልዕል መበል ማለት እዩ። ንዕሩኽቱ ከይዱ ኣነ እኮ ሰበይተይ እኮ ዝኾነ ሰብ ተንኪፎ ኣይፈልጥን እዩ፣ ቀዳማይ ኣነ እየ ክብል ጥራይስ ማዕረ ክንደይ ስምዒት እዩ ዝፈጥረሉ። ሶ እዚ ስቕ ኢልካ ከምዚ ኢኻ ትኸፍት፣ ከምዚ ኢኻ ትገብር፣ በዚ ኢኻ ተብል፣ ወላ ሓንቲ ወዲ ተባዕታይ ዘይፈትዎ ነገር ኢኺ ትገብር ዘለኻ። ኣይ ኖው፣ ዝበዝሑ ደቂ ተባዕትዮ ኣውዲየንስ ናትኪ ልዕሊ ደቂ ኣንስትዮ ደቂ ተባዕትዮ ከም ዝኾኑ። ምኽንያቱ ደቂ ተባዕትዮ ኣብዚ ዘለናዮ፣ እዚ ዘለናዮ ኤውሮጳ ብጽምዋ ተበሊዑ ሰብ ኣብ ገዝኡ እዩ ብጽምዋ ዘብል ዘሎ። ነዚ ስቕ ኢልካ ንግብረ ሶዶም ድዩ ዝበሃል እዚ ታሽሙ ንመግበሪ እዮም ዝጥቀምሉ ቪድዮታት። ብኸምዚ ላዕሊ በጺሕኺ እምበር ሓዱሽ ነገር ተምጽእ ስለ ዘለኺ ኣይኮነን። ምኽንያቱ እዚ ትብልዮ ዘለኺ ነገራት ኩሉ ፕራይቨት ነገር እዩ። ዋላ ሓንቲ ንሰብ ብዛዕባ ጾታዊ ርክብ ንሰብ ኣይትነግሮን ኢኻ። ካብ ተፈጥሮ እንስሳ ረኣዮም። ካብ እንስሳታት ኢና ደቂ ሰባት። ካብ እንስሳታት ክትርእዮ ትኽእል ኢኺ። ብዙሕ ነገር ዘመሳስል ኣለና ምስኦም። እንስሳታት ከመይ? ከይተፈጠሩ ፈልጥዎ እዮም። ከመይ ጌርካ ትድይብ ናብቲ ናብቲ ዘርእዮም ሰብ ከማን ኣይድልዮም እዩ። ዘርእዮም ነገር ኣይድልዮም እዩ። ዘይሓስቡ ከለዉ፣ ደናቑር ከለዉስ ከመይ ጌርካ ትሰርርስ ይፈልጡ እዮም። ሶ ኣብ ጾታዊ ርክብ ንሰብ ኣይትነግሮን ኢኻ። ከምዚ ጌርካ እዩ ዝግበር፣ ከምዚ ጌርካ ኣይበሃልን እዩ። ምኽንያቱ ፕራይቨት ነገር እዩ፣ ኣገዳሲ ነገር ኣይኮነን። ከምዚ ሰብ ክፈልጦ ዘለዎ ብዛዕባኡ ኣይኮነን። ናይ ሰከንድታት ነገር እዩ እዚ። ዋላ ሓንቲ ዓቢ ነገር ኣይኮነን፣ ቢግ ዲል ኣይኮነን። ከምዚ ናይ ማይ ማለት እዩ። ትሰቲ ማይ ትሰቲ ትርስዖ ማለት እዩ። ከምኡ ማለት እዩ። ናይ ጾታዊ ርክብ ዓቢ ነገር ኣይኮነን። ካልእ ኣብ ህይወት ብሓንሳእ ክትነብር ተኾይንካ ብዛዕባ ጾታዊ ርክብ ምፍላጥን ዘይምፍላጥን ዋላ ሓንቲ ኣገዳሲ እዩ። ብዝያዳ ከማን ከም ዝበልኩኹም ወዲ ተባዕታይ ጓል ኣንስተይቲ ብዛዕባ ጾታዊ ርክብ ዘይትፈልጥ ተኾይና እዩ ዝፈቱ። ምኽንያቱ እዚ ትገብርዮ ዘለኺ ንስኺ ንደቂ ተባዕትዮ ንደቂ ኣንስትዮን ዝፈላለ ነገር እምበር ዘብል ኣይኮነን። ዛትስ ዋይ ከላይ ኣብዚ ሓደ ካብዚ በዓል ንስኽን ትዘርኦ ዘለኽን ናይ ሸጠናዊ መንፈስ ማለት እዩ። እዚ እዩ ቀንዲ ብዙሓት ደቂ ተባዕትዮ ካብዚ ንሱዳን ኢትዮጵያ ከይዶም ቆልዑ ደቂ ኣንስትዮ ከምፁ ዝግደዱ ዘለዉ። ምኽንያቱ እስኽን ወዲ ከማኽን ዓበይቲ ኣሕዋትክን ኣለዋ ኣብዚ ኩላኽን ንስኽን ኣባላሽኽነ ነተን ቆልዑ። ጓል ኣንስተይቲ ብዛዕባ ጾታዊ ርክብ ኣነ እኮ ገይረ ክእል እየ፣ ኣነ እኮ ከምዚ ክእል እየ ገለ ትብለካ። እንታይ ክገብረልካ እዩ? ዲስካስ እንታይ ክገብረልካ እዚ? እንታይ ጓል ኣንስተይቲ ገይረ ኣብል የላትካ ንሓንቲ ለይቲ ዲኻ ትደልያ? ኣነ ቆልዑ ከዕብየልካ ክእል እየ፣ ኣነ ከምዚ ኣደ ክኾነልካ ክእል እየ፣ ሰበይቲ ክኾነልካ ክእል እየ ክትብለካ ኢኻ ደኣ እምበር ትደሊ። እንታይ ኣነ ክገብር ክእል እየ፣ እንታይ ክገብረልካ እዩ እዚ? ብጣዕሚ እዩ እዚ ተኣፋፊ ነገር እዩ። ወላ ሓንቲ ነተን ደቂ ኣንስትዮ ከምዛ ዝበልኩኽን ደቂ ኣንስትዮ መመሊስካ ካብ ደቂ ተባዕትዮ ተርሕቐን ኣለኹ። ምኽንያቱ ደቂ ተባዕትዮ ንሓደ ለይቲ ምስኣ ክሓድሩ፣ ንሓደ ለይቲ ከብሉ ጥራይ እዮም ዝደልዩ። ንከምዛ ዓይነት ጓል ኣንስተይቲ ምስኣ ክነብሩ ይደልዩ እዮም። ምስኣ ክነብሩስ ኣይደልዩን እዮም። ምኽንያቱ እዚ ሓደ ካብቲ ደቂ ተባዕትዮ ዝጸልእዎ ነገር እዩ። ወይ ንሓደ ምሸት ንወርሒ ክሳብ ካልእ ሰበይቲ ትረኽቡ ገለ ዝረኽቡ ጸገም የብሉን። ግን ኣብ ነዊሕ ታሽሙ ግን ኣብ ንውሕ ዝበለ ግዜ ግን ነዊሕ ክኸይድ ዝኽእል ሪሌሽንሺፕ ክፈጥሩ ይኽእሉ እዮም። በዛ ዓይነት ጉዳይ እዩ። ሶ ፕሊዝ እቲ ትገብርዮ ዘለኺ ከምዚ መመሊስኪ ተብል ገለ መለ እንተ ናይ ብሓቂ ትሓልሉ ተኾይንኪ እቲ ሰብ ጥንቀቕ። እቶም እሳ እኮ ደንጎላ እያ ትመስል፣ ግን እቶም ደቂ ተባዕትዮን ደቂ ኣንስትዮን ክጥንቀቑ ትፈትኒ ካብዚ። እተን ደቂ ኣንስትዮ ኣሕዋትና ከላይ መመሊስክን ካብ ደቂ ተባዕትዮ ክትርሕቃ ኣይትፈትና። ምኽንያቱ ደቂ ተባዕትዮ ብዛዕባ ከምዚ ነገራት ተዘይፈሊጥክን እዩ ተመራጺ። ከምኡ እዮም ዝፈቱ ንሶም ከላይ። ወላ እተን ኣብ ሓዳር ኮይንክን ከምዚ ንሰብኡትና ከምዚ ክንገብሮም ምእንቲ ከምዚ ገለ ትብላ ኣይገዳሲ ኣይኮነን። ወዲ ተባዕታይ ከምኡ ኣይፈቱን እዩ። እዚ ስቕ ኢልካ ኣብ ስምዒት ከለኻ ገለ ትዛረቦ ዕላላት ኣገዳሲ ኣይኮነን። ምኽንያቱ ሞር ሓዳር ብዛዕባ ከመይ ጌርካ ነብስኻ ትኣሊ፣ ከመይ ጌርካ ኣብ ላዕሊ ትበጽሕ፣ ከመይ ጌርካ ቆልዑኻ ተዕቢ፣ ከመይ ጌርካ ሰላም ጌርካ ትነብር፣ ከመይ ጌርካ ብዙሕ ዓይነት ካልእ ነገራት እምበረይ ብዛዕባ ጾታዊ ርክብ ኣገዳሲ ኣይኮነን። ባይዘወይ እዚኣ ነይረ፣ ኣብ ሰናይ ረኸበና። ባይ።